ክልተ ደላሎ አንድ ቤት ኣብ ኣፍ ደገ እቲ ዝሽየጥ ገዛ ምስ ተራኸባ እስጢፋን ንመሳርሕታ ናብቲ ዝሽየጥ ገዛ ምምጽኣ ገሪምዋ ኣሊ እንታይ ትገብር ኣለኻ ኣብዚ ኢላ ሓተትሓታ እሞ ኣነ ኸኣ ምስ ሓደ ገዛኢ ቆፀራ ከም ዘለዋ ትነግራ እሞ እስጢፋን ድማ ኣነ እውን ምስ ሓደ ገዛኢ ቆፀራ ስለ ዘለኒ እየ መፅአ ዘለኹ ትብላ እሞ ኣሊ ድማ ብኣግርሞት ኣነ ግን ቆፀራ ከም ዘለኪ ኣይፈልጥን ነይረ ትብላ እሞ እስጢፋኒ ቆፀራ ከም ዘለዋን እቲ ዝቆፀሮ ሰብ እውን ይመጽእ ከም ዘሎ ትነግራ እሞ ኣቐዲመ ግን ሓደ ነገር ክነግረኪ መደለኹ ነቲ ዝገዝእ ሰብ መጀመርታ ዘድልዮ ምክንኻን ኢኺ ክትገብርሉ ዘለኪ ብድሕሪኡ ኢኺ ከዓ እቲ ገዛ ክትሸጥሉ ዋጋ ክትነግርዮ ዘለኪ ትብላ እሞ ቀፂላ ድማ ይኹን እምበር እዚ ኩሉ ዝነግረኪ ዘለኹ ነገር ትርጉም ዘለዎ ኣይኮነን ምክንያቱ ኣነ ነዚ ገዛ ኣቐዲመ ከም ዝሸጦ ርግፀኛ እየ ትብላ እሞ ኣሊ ድማ በቲ ዝተዛረበቶ ነገር ሓሪቓ ናብቲ ዝሽየጥ ገዛ ተኣቱ ብድሕሪ እዚ ሓደ ገዛኢ መፂኡ እንተዘይተጋግየ እስጢፋኒ ንስኺ ዲኺ ይብላ እሞ ንሳ ድማ ካብ ላዕሊ እስካዕ ታሕቲ ሪኣ በክዳድንኡ ገሚታ ነቲ ገዛ ክገዝእ ኣይኽእልን እዩ ኢላ ስለ ዝሓሰበት ተጋጊኻ ኣለኻ ትብል እሞ ወዲ ተገሪሙ ድምፂ ናይታ ትማሊ ነቲ ገዛ ክተሪኦ ብቴሌፎን ዝቆፀረቶ ጓል ልክዕ ከም ናታ ከም ዝጥዕም ይነግራ እሞ እስጢፋኒ እውን በቲ ዝተዛረቦ ሰንቢዳ ሰጋእ መጋእ እንዳበለት ምናልባት ኣብዚ ውሽጢ ዘላ መሳርሕቲ እያ ቆፂራትካ ክትኸውን ትኽእል ትብል እሞ ንሱ እውን ናብኣ ንክትወስዶ ይሓታ እሞ እስጢፋኒ ድማ ክትፅበየካ እያ ውዒላ ንዓ እቶ ኢላ ማዕፆ ናይቲ ገዛ ከፊታ ትእትዎ ኣሊ ድማ እቲ ገዛ ብሞባይላ እንዳሰኣለቶ ከላ ወዲ ብድሕሪታ መፂኡ ሰላም ይብላ ኣሊ እውን ሰላም ብምባል እንታይ ክትሕግዞ ከም ዝደሊ ተሓቶ እሞ ንሱ ከዓ እታ ኣብ ደገ ዘላ ጓል ነቲ ገዛ ክተርእካ እያ ኢላ ናብኣ ከም ዝሰደቶ ነገራ ኣሊ እውን ስሙ ንክነግራ ተሓተ እሞ ወዲ ዳንኤል ከም ዝበሃል ይነግራ እሞ ኣሊ እውን ናብ እስጢፋኒ ዜራ ብምርኣይ ፅቡቅ ሌላ ይግበረልና ኣነ ከዓ ኣሊ ይበሃል ነዚ ገዛ ፅቡቅ ገይረ ከርእካ እየ ኢላ ተላልያ ሰላም በለቶ ቀፂላ ከዓ ንእሽተን ግዜ ንክህባ ተሓተ እሞ ናብ እስጢፋኒ ብምኻድ ንምንታይ ትናትካ ዓሚል ናባይ ሰዲድክዮ ምስ ካልእ ገዛኢ ቆፀራ ኣለኒ ኢለኮ ነጊረኪ እየ ትብላ እሞ እስጢፋኒ ድማ ክትሕግዞ